ኤርትራውያን ተቐዳደምቲ ኣብ ኣህጉራዊ ውድድር ኣብቲ ዝለዓለ ደረጃ UCI ሰልጢኖም ብቕዓቶም ዝመስከሩ ዝድህስስ መደብ እዩ ክኸውን። ናብ ኣዳላዊኣ ሓይሎም በረቐ ከብለኩም። ቅድድም ብሽክለታ ኣብ ኤርትራ ነዊሕ ታሪኽ ዘለዎ እዩ። ቀጻልነቱን ምዕባለታቱን ከኣ እናወሰኸ እዩ መጺኡ። ብፍላይ ድሕሪ ናጽነት ቅድድም ብሽክለታ ሃገርና ደገፍ ህዝብን መንግስትን ተሓዊስዎ ኣብ ዝለዓለ ደረጃኡ ክርከብ በቒዑ እዩ። ካብ እዋን ናብ እዋን ከኣ ስሞምን ስም ሃገሮምን ዘስምዩ ዜጋታት ተመልሚሎምን ይምልመሉን ኣለዉ። UCI፣ ማእከል መሰልጠኒ ተቐዳደምቲ ዓለምና፣ ዓይኒ ዘንብረሎም ኤርትራውያን ተቐዳደምቲ እናሰሰኑ እዮም ዝመጹ ዘለዉ። ሓበንን ኩርዓትን ዝፈጥር ዓወት ከኣ ክሓፍሱ ይረኣዩ ኣለዉ። እዚ ነቲ ማእከል ስልጠና እውን ከየገረመ ኣይተረፈን። ኣብነት ናይዚ እንተወሲድና፣ ኣብ ዝሓለፈ ኣዋርሕ ናብ UCI ዓወት ብምምናይ ዘፋነናዮ ተቐዳዳማይ ጋንታ ኣስፔኮ ቢንያም ግርማይ ንወለዱ፣ ንህዝቡን ሃገሩን ዘሐብን ዓወታት ሒዙ እዩ መጺኡ። ዳርጋ ኣብ ኩለን እተን ዝተኻየዳ ውድድራት ጸባ ዘስትን ሓበን ዝፈጥርን ዓወት ብምጉንጻፍ እዩ ንዝንኡ ዝበቅዕ ፍሉያት ወናጩ ዝርከበን ብርክት ዝበላ ወናጩን ማዳልያታትን ሓፊሱ ናብ ሃገሩ ደበኽ ዝበለ። ኣብ ፈረንሳ ዕለት 19 ወርሒ 8 2018 ኣብ ዝተኻየደ ውድድር ቀዳማይ ብምውጻእ ዋንጫ ዓቲሩ። ኣብ ዓዲ ጥልያን ወርሒ 8 ዕለት 25 2018 ኣብ ዝተኻየደ ናይ ቮላታን ጀነራል ክላሲፊኬሽንን ዋንጫ ዓቲሩ። ኣብ ምሉእ ኤውሮጳ ኣብ ቤልጅዩም ዝተኻየደ ዝዓበየ ዙር ኣቡሌ ቲሜስተር ስቴቨልቶ ናይ ስቴጅ ዋንጫ ዓቲሩ። ከምኡውን ናይ GP ጁቤለን ጀነራል ክላሲፊኬሽን ኣብ ዝተኻየደ ውድድር ከኣ ቢጫ ማልያ ወድዩ ውድድሩ ብዓወት ዛዚሙ። ዓወት ቢንያም ግርማይ ኣብ ማዕከናት ዜና ኤውሮጳ መዛረቢ ኣርእስቲ ኮይኑ ይቐንዮ። ፖድዮማት UCI ዓብሊልዎ እዩ እንተተባህለ ዓቐን እዩ። ቢንያም ግርማይ ኣብ ዝሓጸረ እዋን ካብቶም ብሉጻት ተቐዳደምቲ ዓለምና ብምዃን ታሪኽ ክሰርሕ እዩ ተበጊሱ ዘሎ። ዓወቱ ክንርኢ ኸኣ ምሉእ ተስፋ ኣለና። ክቡራት ተኸታተልትና፣ ካብዚ ብዘይፍለ መወዳድርቱ ተቐዳዳማይ ክለብ ኣስፔኮ ሄኖክ ሙሉእብርሃን እውን ካብቶም UCI ዓይኒ ዘንበረትሎም ተቐዳደምቲ ሃገርና ሓደ እዩ። እዚኦም ሃብቲ ሃገር እዮም። ደገፍን ቆላሕታን ዘድልዮም እዮም። ንሎሚ እምበኣር ክቡራት ተኸታተልትና፣ ሌላ ምስቲ ኣሰር ብጾቱን መወዳድርቱን ተኸቲሉ ድምቀት ዝመልኦ ዓወታት ሓፊሱ ትስፉው መንእሰይ ኮይኑ ዘሎ ተወዳዳሪ ሄኖክ ሙሉብርሃን ክኸውን። ሰናይ ምክትታል። ደሓን ጽናሕ። ከመይ ኣለኻ? ጽቡቕ። ደሓን ዶ? እግዚኣብሔር ከመይ ትኸውን? ጽቡቕ። ሰላም ድዩ? ሰላም እዩ። ክቡራት ተኸታተልቲ መደባት ሞዛይክ፣ ሎሚ ሰሙን ኣብዚ መደብ እዚ እምበኣር ምስ ተቐዳዳማይ ክለብ ኣስፔኮ ሄኖክ ሙሉብርሃን ሌላ ክህልወና እዩ። ተቐዳዳማይ ሄኖክ ሙሉብርሃን መዓስ እዩ ናብ ውድድር ኣትዩ? ኣብ ውድድር ዘሕለፎ ህይወት ከመይ ይመስል? ንስሙን ስም ሃገሩን ከጸውዕ ዝበቕዐ መንእሰይ እዩ። ናብቲ መደብ ከብለኩም። ሄኖክ ሙሉብርሃን እዩ ዝበሃል። ኣብ 1999 ወርሒ 11 እዩ ተወሊዱ። ኣብ ከተማ ኣስመራ እዩ ዓብዩ። ሄኖክ ካብ ንእስነቱ እዩ ድሌት ብሽክለታ ሓዲርዎ። ወዲ 13 ዓመት እንከሎ እዩ ኣብ 2013 ቅድድም ብሽክለታ ጀሚርዎ። ብሃማመተኤ ተወዲቡ ኣብ ዝካየድ ዝነበረ ዝተፈላለየ ውድድራት ማውንቴን ተሳቲፉ እዩ። ሄኖክ ኣድህብኡ ኣብ ብሽክለታ ብምንባሩ ዘይሰድድ ፍቕሪ ስፖርት ሓዲርዎ። ሕልምታቱ ንምስማር ከኣ ተበጊሱ። ሄኖክ ፋልመይቲ ውድድሩ ኣብ ኤክስፖ ኣብ ዝካየድ ዝነበረ ውድድር ማውንቴን እዩ ነይሩ። ኣብ ቀዳመይቲ ውድድር ናይቲ መድረኽ ከኣ ንሱ እውን ዝተደነቐሉ ቀዳማይ ብምዃን ዓወት ተጎናጺፉ። እዚ ዓወት እዚ ንወለዱ ሓበን እዩ ፈጢሩሎም። ኣብ ውላዶም ብዝለዓለ ወፍሪ ክገብሩ ኸኣ ተቐሲቦም። በቃ ካብ ሽዑ ትሒዘስ ማራ ዋላ ሽዑ ንመጀመርታ ነይሩ ፍናን ተሰሚዕኒ ኩሉ በቃ ማራ ተሓጒሰ ብፍላይ ሞራል ገይረ መሊሰ ንክቕፅሎ ሲ ማራ ደሪኽኒ ማለት እዩ። ስድራ ቤትካ ከ እንታይ ግብረ መልሲ ሂቦምካ ሽዑ? ምናልባት ቀዳማይ ክትወፅእ ተስፋ ነይርካ ድዩ ወላ ከመይ? እወ፣ ከም ዝበልካ ካብ ንእሽተይ ከም ድሌት ስለ ዝነበረኒ ይርእየኒ ነይሩ። ሽዑ ምሳይ ከይዱ ማለት እዩ። ሻዕ ዋላ እታ ዝኸድኩላ ቀዳመይቲ መዓልቲ ሲ ምሳይ ከይዱ እዩ። ወላዲኻ? ወላዲየ ማለት እዩ። ምሳይ ምስ ከደ በኣ ኣብታ ኮርሶ ከዓ ርእይዋ እዩ። ቀዳማይ ክወፅእ ከለኹ ርእዩኒ እዩ። ሸዓ በቃ ካብኣ ትሒዙ እሱ ከዓ ሞራሉስ ኣይተፈለየን ካብኣ፣ ካብታ ዝርእየኒ መዓልቲ ማለት እዩ። ሽዑ በቃ ካብ ሸዓ ትሒዙ። ሽዑ ኣነ ኸዓ በል ካብቲ ናይ መጀመርታ ዝጀምረሉ መዓልቲ ሲ ቁልጡፍ ናይ ኣብ ዓወታት፣ ዓወት ሲ ቀላል ኣይኮነትን። ብዙሕ ፅዒርካ ኢኻ ትረኽባ። ኣብቲ መጀመርታ መዓልቱ ግን እቲ ድሌታቱ ኣብ መጀመርታ መዓልቱ እሞ ብዝኾነት ብሽክለታ ገይሩ እዩ ገይሩ ቀዳማይ ካብ ወፂኡ። ኣጋጣሚ ከዓ ኣነ ከዓኒ ካብ ሽዑ ትሒዘ እየ፣ ካብታ ናይ መጀመርታ መዓልቲ ኣትሒዘ ተኸታቲለዮ። ብጣዕሚ ከዓኒ ዘኹርዕ ውፅኢት ምስ ኣምፃለይ ሲ ራእይ ከም ዘለዎ ኣሚነ ማለት እዩ። በዚ ከዓኒ ኣነ ነዚ ቆልዓ እዚ ክድግፎ ብዙሕ ተቓሊሰ። ኣየብኳ ደሓን ኢና ፅቡቕ ሰሊጥዎ ማለት እዩ። ስለዚ ሕጂ እቲ ብልክዕ እቲ ደገፍካ እንታይ እዩ ነይሩ? እንታይ እንታይ ደገፍ ኢኻ? ሞራላዊ ዲኻ ትገብረሉ? ካልእ ካልእ እንታይ ሓገዛት ትገብረሉ ነይርካ? ካብቲ መጀመርያ ዓወት ከመዝግብ ምስ ጀመረ። እወ፣ እንታይ መሲልካ፣ ሞራላዊ ትገብር፣ ንዋታዊ ትገብር፣ ኩሉ ከቢድ እንድዩ። ኮርሶ ማለት ሲ ቀሊል ኣይኮነን። ግን እንድሕር ኣቲኻዮ ንዝኾነ ነገር ቀሊል እዩ። ስለዚ ኣብ ኮርሶ ክትኣቱ እንድሕር ኮንካ ብዙሕ ነገራት ስለ ዘሎ ኣብ ሞራላውን ኣብ ንዋታውን ኩሉ ዝከኣለኒ ዘበለ ካባይ ጥራሕ ዘይኮነ ካብቲ ስድራ ቤት ጀሚሩ፣ ካብ በዓልቲ ቤተይ ጀሚሩ፣ ካብ ደቀይ ጀሚሩ ዓቢ ወፍሪ ናብ ሄኖክ ኣምሪሕና ማለት እዩ። ኩላትና ከዓ ንዕኡ ከዓ ሳላ እዚ ዝገበርናሉ ብሞራል ናይ ደቀይን ናይ ስድራ ቤተይ ማለት ናይ ኩሉ ቤተሰብ ፈተውትናን እዚ ቆልዓ እዚ ከዓኒ ብዙሕ ኣብ ዝብፃሕ ክበፅሕ ሲ ንቃለስ ኣለና ማለት እዩ። ሄኖክ ቅድድም ብሽክለታ ኣብ ዘካየደሉ ዝነበረ እዋን ጎኒ ጎኒ እውን ኣብ ኣካደሚያዊ ትምህርቲ ብሉጽ ምንባር እዩ ወላዲኡ ኣቶ ሙሉ ብርሃን ዘረድእ። ሄኖክ ናብ ጀነራል ኣብ ዝተሰጋገረሉ እዋን 91 ካብ 100 ብምምዝጋብ እዩ ናብ ዝቕጽል ትምህርቱ ዝተሰጋገረ። ይኹን ደኣ እምበር ዋና ድሌቱ ቅድድም ብሽክለታ ስለ ዝነበረ ሙሉእ ኣድህብኡ ኣብኡ ብምግባር እዩ ህይወቱ ቀጺሉ። ኣይሰነፈሉን እውን ሕልምታቱ ኣብ ምጭባጥ እዩ ዝርከብ ዘሎ። ክንደይ ዓመት ጌርካ ኣብ ማውንቴን? ኣብ ማውንቴን ዓመትን 6 ወርሕን ገይረ። ኣብ ዓመትን 6 ወርሕን ክንደይ ዓወታት ኣመዝጊብካ? ቀዳማይ ዝወፀኻለን እዋናት ወይ ሽልማት ዝዓተርካለን ኣለዋ ዶ? ኣብ ማውንቴን ሲ ሽዱሽተ ዋንጫ ወሲደ ማለት እዩ። ሽዱሽተ ዋንጫ? ሽዱሽተ ዋንጫ ወሲደ። ማውንቴን ሻምፒዮን ናይ ማውንቴን ከዓ ኮይነ ማለት እዩ። ኣብ ደቀ ምሓረ ዝካየድ ነበረ ናይ ሙሉእ ሻምፒዮን ወኪለ ናይ ዞባ ማእከል ከይደ ማለት እዩ። ዞባ ማእከል ዋላ እኮ ከይዶም ምሳይ ነይሮም። በቃ ሻምፒዮን ናይ ማውንቴን ኮይነ ማለት እዩ። ልምምድ ኣበይ ትገብር ነርካ ማለት እዩ? ልምምድ በቃ ኣብዚ ምስኣ በቃ ምስታ ጋንታ ምስታ ዝበልኩኻ ምስኣ ልምምድ ይገብር ነይረ ማውንቴን። እሱ ትሰልጣን ከዓ ፅቡቅ። ኣበይ ናይ ከባቢ ኣበይ ቦታ? ኩሉ ብናይ ደቀ ምሓረ ናይ መንደፈራ ፀፀራት ሸሊመንታ ክትገብር ከለኻ ፎኪስ ኢዚ ራይዲንግ ክትገብር ከለኻ ኣብ ፀፀራት ኤርፖርት ክትገብር ማለት እዩ። 2015 እዩ ሄኖክ ናብ ሳልሳይ ዲቪዥን ተሰጋጊሩ። 6 ወርሒ ድሕሪ ምግባሩ ከዓ ብምኽንያት መዓልቲ ሰማእታት መዓልቲ ደቂ ኣንስትዮ ተወዲቡ ኣብ ዝካየድ ውድድር ወናጩ ብምዕታር ናብ ካልኣይ ዲቪዥን ተሰጋጊሩ። ሕጂ ፍልልይ ናይዘን ዓይነት ብሽክለታታት ካብ ማውንቴን ፀኒሕካ ናብዘን ንሪአን ዘለና ርቀት ዝመልአን ዓይነት ብሽክለታታት ክትኣቱ ከለኻ ዘሎ ፍልልይ ንዓና ይረኣየና እዩ። ኣብ ውሽጢ ክትዝውረን ከለኻ ንዓኻ ኸ ብኣካል እንታይ ዓይነት ፍልልይ ረኺብካየን? ምልከት ብኸመይ መሊኽካየን? እቲ ዝነበረ ፍልልይ እስኪ ንገረና። እወ፣ ኣብ እንዳ ኮርሶን ኣብ ማውንቴን ፍልልይ ኣለዎ ማለት እዚአን ፎኮስት እየን፣ ረቀቕቲ እየን ከዓ ክሳብ 6 7 ኪሎ እንድበፅሓ እዚአን። ማውንቴን ማውንቴን እዩ፣ ኣብ ድላይካ ብሓመድ ገለ ክትከደሉ ትኽእል ኢኻ ማለት እዩ። እዚአን ቴክኒክ ሓተካ፣ ኣንጎሎ ኣብ ምጥዋይ ኩሉ ማለት እዩ። ቀልጢፈን ተነቀፍቲ እየን። ቀልጢፈን እየን ዝስበራ ማለት እዩ። ክትጥንቀቐለን ኣለካ። ካብ ኩሉስ ምልከት በቃ ምልከት ይሓተካ። እንዳ ኮርሶ ማውንቴን ወዲቕካ ሓፃውን እየን። ኣብዚ ግን ካርቦን እየን እዚአን። ብጣዕሚ ክትጥንቀቕ ኣለካ ማለት እዩ። ሄኖክ ኣብ ዓወቱ ብዘይካቲ ናቱ ጻዕሪ ሓገዝ ወለዱ እውን ወሳኒ ምንባር እዩ ዝገልጽ። ወላዲኻ እንታይ ዓይነት ሞራላዊን ንዋታውን ሓገዝ ይገብረልካ እስከ? ልክዕ ሓገዙ ኸ ከመይ የስንቐካ እስከ? እንታይ ተስፋ በካ? ዋ እንታይ እሞ ወላዲየይ በቃ ኩሉ እዩ ዝገብረለይ ማለት ሲ ኩሉ ከምዚ ምሳለካ ሞራሉ ሲ ኣይተፈለየን በቃ ማራ ላዕሊ እዩ ማለት እዩ። ደድሕሪ ኣብ ኩሉ ዝኸሩ ኮርሶስ ከይመፀ ውዒሉ ይፈልጥኒ ደድሕሪ እዩ ዝኸይድ ኣጆኻ ጉየ ጥራይ ዝብለኒ ንሱ ማለት እዩ። ትደለኻዮ ንዓዘኒ ማለት እዩ። ኩሉ ገብረልካዮ ኣጆኻ እዩ ዝብለኒ። ኣነ ኸዓ ዝሃበኒ ማለት እዩ። ኩሉ ገይረ ይኸይድ ማለት እዩ። ቀዳማይ ዲቪዥን እንታይ ዓይነት ዓወታት ኣመዝጊብካ እትው ምስ በልካ ከመይ ጸኒሕካ ከመይ ትሓስቦ ነርካ ብኣእምሮኻ? ማዕረ ክንደይ ከቢድ ምዃኑ ትግንዘብ ነርካ? ክትዕወት ምዃንካ ክትኣምን ነርካ? እዎ ቀዳማይ ዲቪዥን ብጣዕሚ ከቢድ እዩ። ብጣዕሚ ቀዳማይ ዲቪዥን ክትብሎ ከለኻስ ዝኾነ ሰብ ክብድ ኢሉ እዩ ማለት እዩ። ግን ቅድሚ ምስጋረይ ኮፍ ኣቢሉ ሳምሶን ማለት እዩ ኩሉ ዘረባ ተዛሪብኒ እቲ ትሬኒንግ ክቅየር ከም ዘለኒ ናይ ዓበይቲ ትሬኒንግ ክሰርሕ ከም ዘለኒ ትርር ዝበለ ትሬኒንግ ክበኒ ምዃኑ እንደገና መጀመርያ ሓንጎለይ ክእምኖ ከም ዘለኒ ናብ ዓበይቲ ከም ዝሰግር መጀመርያ ሓንጎለይ ዝኣምን ኩልሻዕ እቲ ትሬኒንግ ምስ ሃበኒ ጽቡቕ ትሬኒንግ ገይረ ማለት እዩ። ዓበይቲ እቱ ምስ በልኩ ከዓ መዳለዊ ናይ ሻምፒዮን ዞባ ማእከል ጸኒሕኒ ኣይተገየሽኩን። ጽቡቕ ተጻዊተ ማለት እዩ። መዳለዊ ነይሩ። ሽዑ ሻምፒዮን ዞባ ማእከል ነይሩ። ኣንበሳ ዓቐብ ናይ ሻምፒዮን ዞባ ማእከል ኣቢለ ብውሉል ከዓ መዓስ እዩ? ዓበይቲ ምስ ሰገርኩ ሰለስተ ናይ ሳልሳይ ከዓ ተሸሊመ ማለት እዩ። ኣብ ናይ ዓቐበት ኣንበሳ ዓቐብ ተባሂለ ማለት እዩ። ሻምፒዮን ናይ ዓቐበት ኮይነ ኣብ ናይ ውሉል ነጥቢ ከዓ ሳልሳይ ወዲአ ማለት እዩ። መጀመርያ ዓበይቲ ምስ ሰገርኩ ካብኡ ከዓ ናብ ሃገራዊ ውድድራት ከይደ ማለት እዩ። ሄኖክ ካብ ዓመት ናብ ዓመት ዓወታት እናሓፈሰ ብዝመጸሉ ርሒብ ዕድላት ናይ ወጻኢ ሃገር እዩ ተፈጢሩሎም። ሄኖክ ሙሉ ብርሃን ኣብ 2016 ወርሒ 11 ናብ ቀዳማይ ዲቪዥን ምስ ተሰጋገረ፣ ወርሒ 1 2017 ብኣሰልጣኒ ጋንታ ስፔኮ ሳምሶም ሰሎሞን እትምራሕ ሃገራዊት ጋንታ ኤርትራ ተሰሊፉ ናብ ሃገረ ጋቦን ኣምሪሖም። ኣብ ጋቦን ሸውዓተ መድረኻት ኣብ ዘጠቓለለ ውድድር ኣብተን ሓሙሽተ መድረኻት ኣብ ተርታ 10 ብሉጻት ተቓረምቲ ክሰፍር በቒዑ። ኣገናዕ ዘብል ዓወት። ሄኖክ ድሕሪ ውድድር ጋቦን ናብ ካሜሮን እውን ዕድል ረኺቡ እዩ። ሄኖክ ኣብ ካሜሮን ኣብ ዘካየዶ ኣርባዕተ ውድድራት ማልያ ኣንበሳ ዓቐብ ወድዩ ውድድሩ ብምዝዛም ዓወቱ ብዝያዳ ኣንጸባሪቕዎ። ሕጂ እውን ሄኖክ ድሕሪ ናይ ካሜሮን ውድድሩ ኣብ ሩዋንዳ ኣብ ዝካየድ ዝነበረ ሻምፒዮን ኣፍሪቃ ተሰሊፉ ኣብ ናይ ትሕቲ 23 ዓመት ውድድር ተቓደምቲ ብሽክለታ ንጆሴፍ ኣሩርያ ተኸቲሉ ካልኣይ ክወጽእ እንከሎ ብውህሉል ከኣ ሻብዓይ ተርታ ሒዙ ኩነታት ብቕዓት ተወዳዳርነቱ ኣግሂድዎ እዩ። ኣብ ጋቦን ኣብ ሰለስተ መዓልቲ ጻዕዳ ማልያ ምሳይ ነይራ። ናይ ዓቐበት ዋላ ምሳይ ነይራ፣ ዋላ ብሉጽ ኣፍሪቃዊ ምሳይ ነይራ። ኣብ መንጎ ኣብ ሻድሻይቲ መድረኽ ቴክኒካዊ ፕሮብሌም ኣጋጢሙና፣ ብውሉል 16 ወዲኤ ማለት እዩ። ናይ ብጫ ማልያ፣ ናይ ቀጠልያ ማልያ ሻብዓይ ወዲኤ፣ ናይ ዓቐበት ከዓ ሻድሻይ ወዲኤ፣ ብሉጽ ኣፍሪቃዊ ከዓ ሳልሳይ ወዲኤ፣ ናይ ትሕቲ 23 ዓመት ከዓ ራብዓይ ወዲኤ ማለት እዩ። ባዕለይ ስዒረያ እታ ስቴጅ ማለት እዩ። እንደገና ከዓ ናይ ዓቐበት ማልያ ከዓ ወሲደ፣ ኣንበሳ ዓቐበት ተባሂለ። ባዕልኻ ወሲድካ? ባዕለይ ወሲደ። ክቡራት ተኸታተልቲ መደባት ሞዛይክ፣ ከምዚ ትከታተልዎ ዘለኹም ተቐዳዳማይ ሄኖክ ዝተፈላለየ ዓወታት እናመዝገበ እዩ ኣብዚ በፂሑ። ብስላይድ ዝተሓወሰ ንኣሽቱ ንኣሽቱ ናይ ዓወታቱ ዝገልጽ ሙዚቃ ሰኒና ንድፈኩም ኢና፣ ክንምለሰኩም ኢና። ብዙሕ ከይጸንሐ እውን ሻምፒዮን ኤርትራ ኣብ ዝተኻየደ ውድድር ናይ ትሕቲ 23 ዓመት ቅድድም ብሽክለታ ሻምፒዮን ኤርትራ ብምዃን ዓወቱ ደጋጊሙ ኣረጋጊጽዎ እዩ። ሄኖክ ሙሉብርሃን። እቲ ውድድር ኣዝዩ ሓያል ምንባሩ እዩ ዝግለጽ። ብወገንካ ከመይ ትገልጾ? እዋ፣ ሻምፒዮን ኤርትራ ምስ ኩሎም እቶም ፕሮፌሽናል ተቐዳደምቲ ኢኻ ማለት እዩ ትወዳደር። ንዓይ ንመጀመርታ እዩ ምስኦም ምውድዳር፣ ተመክሮ ኮይኑኒ። እንደገና ሻምፒዮን ኣቢለ ማራ ጽቡቕ ከቢድ ጸወታ እዩ ነይሩ። በቃ ሻምፒዮን ኤርትራስ ብጣዕሚ ከቢድ ጸወታ እዩ ነይሩ፣ በዳሂ ጸወታ እዩ ነይሩ። በቃ። ሄኖክ በቲ ብተኸታታሊ ኣብ ውሽጢ ሃገርን ኣብ ወጻእን ዘመዝግቦ ዝነበረ ዓወታት ብቕልጡፍ እዩ ኣብ ዓይኒ UCI ክኣቱ ዝኸኣለ። UCI ማእከል ስልጠና ተቓደምቲ ብሽክለታ ዓለምና ብዘቕረበትሉ ጠለብ መሰረት፣ ተቓዳማይ ሄኖክ ሙሉብርሃን ኣብ መጋቢት 2018 ናብቲ ማእከል ስልጠና ስዊዝ ኣምሪሑ። ን3 ወርሒ ጽዑቕ ልምምድን ትምህርትን ቀሲሙ ኸኣ ናብ ሃገሩ ተመሊሱ ኣሎ። ብጣዕሚ ጽቡቕ ተመክሮ ኮይኑኒ። ብሽክለታስ ከመይ ጌርካ ኣብ ምዝዋር ጥራይ ዘይኮነስ ርእሲ በቃ ኩሉ ሕደ እዩ። ኣብዚ ንሰርሖ ትሬን ሕደ እዩ፣ ግን ርእሲ፣ ቴክኒክ፣ ኩሉ ኣመጋግባ ማለት እዩ። ኩሉ ምሂሮምና ማለት እዩ። ጽቡቕ። ሕጂ ዋላ ካልኣይ ግዜ ክኸይድ እየ። ኣለካ፣ ንመዓስ ኣለካ? ሕጂ ፌብሩዋሪ ክኸይድ እየ። ን6 ወርሒ ክኸይድ እየ። 6 ወርሒ? ኣዎ፣ ፌብሩዋሪ። እንደገና ኣለካ ማለት እዩ። ዓመት ሙሉ ማለት እዩ። ሕራይ እምበኣር ክቡራት ተኸታተልቲ መደባት ሞዛይክ፣ ከምዚ ትከታተልዎ ዘለኹም ብዛዕባ ተቓዳማይ ናይ ሄኖክ ሙሉብርሃን ኢና ነካይድ ዘለና። ስለዚ ኣብዚ ብቐጥታ ኸኣ ርእይቶ ናይ ኣሰልጣኒኡ ሳምሶም ሰለሙን ክንሰምዕ ኢና። ብዛዕባ ሄኖክ ኣመልኪቱ ሕጽር ሕጽር ዝበለ መብርሂ ክህበና እዩ። ብመጀመርያ ሳምሶም ሰለሙን፣ ኣጋጣሚ ዕድመና ኣኽቢርካ ብምምጻእካ ብልቢ ብስመይን ብስም መሳርሕተይን ብስም ሚኒስትሪ ዜናን ከመስግነካ እፈቱ። ብምቕጻል ርእይቶ ብዛዕባ ናይ ተቓዳማይ ሄኖክ ክትህበና፣ ከመይ ዝኣመሰለ ተቓዳማይ እዩ? ኣብዚ ቅሩብ እዋን ኣብ ደገ ከይዱ እውን ዓወታት ኣምጺኡ እዩ፣ ደሓን ዝኾነ ውጽኢታት ኣመዝጊቡ ኣሎ። ስለዚ ሕጂ ከመይ ትርእዮ? ንዑ ከመይ ትገልጾ ከም ተቓዳማይ? ሕራይ፣ ዝተገብረለይ ዕድመ ከመስግን እደሊ። መጀመርያ ብዛዕባ ሄኖክ፣ ተቓዳማይ ሄኖክ ሙሉብርሃን ክዛረብ እንተ ደኣ ኮይነ፣ ናይ ብሓቂ ምናልባት ሄኖክ ካብ መጀመሪኡ ኣጀማምሩ ብማውንቴን ባይክ ኢሉ እዩ ጀሚሩ። ምስ ጋንታ ናትና ነይሩ ኣብ ማውንቴን ባይክ ማለት እዩ። ካብ ነዊሕ ኣትሒዝና እውን ንሕና ንከታተሎ ነይርና ማለት እዩ። ብሓፈሻ ክሪኦ ከለኹ ናይ ቮላታ ዝገብር ወይ ብናይ ዓድና ስፕሪንት ዝበሃል ኣጸዋውዓ፣ ናይ ብሓቂ ኣብ ከምኡ እዩ እቲ ሓይሉ ነይሩ ማለት እዩ ብዝያዳ። ብድሕሪኡ ግን ካብ ግዜ ናብ ግዜ እንዳማዕበለ ናይ ምስሓብ ይኹን ናይ ዓቐበት ናይ ክሮኖሜትሮ ዳርጋ ሙሉእ ተቐዳዳማይ እንዳኾነ ክመጽእ ጀሚሩ ማለት እዩ። ስለዚ እዚ ነገር እዚ ምስ ረኣና ድማ ንሕና ከም ኣስፔኮ ማለት እዩ ናብ ጋንታና ጸንቢርናዮ። ስለዚ ብሓፈሻ ብዛዕባ ተቐዳዳማይ ሄኖክ ሙሉብርሃን ክዛረብ እንተ ደኣ ኮይነ፣ ናይ ብሓቂ ሙሉእ ተቐዳዳማይ፣ ናይ ነዊሕ ራኢ ዘለዎን ሙሉእ ተቐዳዳማይ፣ በቃ ኣብ ኩሉ ኣብ ደእተኻዮ ዝኣቱ ተቐዳዳማይ ዓይነት ከም ምዃኑ መጠን ናይ ብሓቂ ብሉጽ ተቐዳዳማይ ኢለ ኣነ ክገልጾ ይደሊ። እዚአን ዓይነት ብሽክለታታት ካብተን ኣብ ዓለምና ዘለዋ ዝተራቐቓ ዓይነት ብሽክለታታት ምዃነን እየን። ኮንታ ኪሎ ሜተር ማለት ፍጥነት ዝገልጻ፣ ካላማዳርያ፣ ሌባ ጎማ፣ መስተይ ማይ፣ ኣንቴና፣ ካልእ ንኩነታት ጥዕናኻ ዝገልጽ ዝተራቐቐ ዓይነት ኣቑሑ ዝዓጠቓ እየን። ኣብ ውድድር ክሮኖሜተር ብሽክለታ ኣብ እትበላሸወካ ፈቲሕኻ ንምዕራያ ምሉእ ብቕዓት ከተጥሪ ትግደድ ኢኻ። እንተዘየለ ዘልሓጥ ምባል ዘይተርፍ እዩ። ናይ ልብኻ ዋላ ኣለዋ። ዋላ ናይ ልብኻ ካ ትዕቅነልካ እዚኣ? እዋ። እቲ ህርመት ልቢ? ህርመት ልቢ። እዋ። ኩሉ ትዕቅነልካ ማለት እዩ። ሕጂ ህርመት ልብኻ እንድሕር እንዳዘየደ ከይዱ እንታይ ትገብር ማለት እዩ? ትደክም ኣለኻ ማለት እዩ። ስለዚ ትቕንስ ወይ ከዓ ክትወፅእ ኣለካ ካብ ውድድር? ኖ፣ ኖ፣ እወ፣ ኣብ ናይ ደገ ከመይ እዮም ዝብሉኻ? እቲ ናይ ሃርት ሬትካ ተልዒሉ ትወፅእ ማለት እዩ። ትገድፎ ኣለካ ውድድር። ትገድፎ ኣለካ ውድድር። ቁመትካ ክንደይ እዩ? ሜትሮን 79። ክብደት ሰውነትካ? ሕጂ 62 ኣለኹ። 62። ሕጂ ክብደትካ ክንደይ ክትኮን ኣለካ ብሉኻ? እወ፣ ከም ሚዛንካ፣ ከም ዓቐበት ተቐዳዳማይ ትኾንካ፣ ኣብኡ ግን ዝበዝሐ ኤርትራዊ ማለት እዩ። ናይ ዓቐበት ስለ ዝኾነ 60። 60 ክትኮን ኣለካ። ክብደትካ ዝያዳ እንድሕር ኮይኑ ኸ ኣብ ቁልቁለት እዩ ዝሕግዘካ ማለት እዩ? እዋ፣ ጎልጎል። ሚዛንካ ጎልጎል ይሕግዘካ፣ ግን ሞር ንዓቐበት ከም በዓል ሳጋን ገለ ሕጂ ቁልቁለት ክወርዱ ከለዉ ሰለፎምን ዳንጎኦምን ከክንዲ ገደል እዩ ዝኾን። እወ፣ ቁልቁለት ሳጋን ሕጂ ናይ ሚዛን ኣይኮነን፣ ቴክኒክ እዩ። ቴክኒክ ድዩ ከምኡ ዝገብሮ? ፍሬን ኣተሓሕዛ፣ ታጠቕ ብሽክለታ፣ እሱ እዩ። ናይ በዓል ሳጋን ድማ ሚዛን ይሕግዘካ እዩ ቁልቁለት፣ ግን እወ፣ እቲ ትኽክለኛ ሚዛን ክንደይ ክኸውን ኣለዎ ገለ ብሉኻ? ኣይነግሮ፣ ከምዚ ናይ ዓቐበት በብቲ ፊልድኻ እዮም ነግሮ። ሕጂ ልክዕ ዓቐበት ክድይብ ተኾንካስ ሸጥ ክብል ኣለዎ። ፊትነስ ናይ ነብስኻ ካልእ እንታይ ትገብሮ? ብጀካ ልምምድ ብሽክለታ እንታይ ትገብሮ? ካልእ ጂም። ትሰርሖ ጂምናዝየም እንታይ? ጂም፣ ኮር ስትሬንግዝ ዝበሃል ኣሎ። ስትሬሽን፣ ካብ ትሬኒንግ ምስ መጻኻ ብዙሕ ስትሬሽን ትሰርሕ። ኮር ስትሬንግዝ ዝበሃል ኣሎ። መግብኹም ከ እንታይ? ብጀካ እቲ ፓስታ ዲኹም ትምገቡ? ኖ፣ ኖ፣ ፓስታ ኣይኮነን። ኣሕምልቲ ኣብኡ ማለት ኣሕምልቲ ኢኻ ዝበዝሕ ዝበዝሐ ዕፉን። ዕፉን። ዝተጠበሰ ዕፉን ማለት እዩ። ከምኡታት እዮም ዝብልዑኻ ዝበዝሕ። ሩዝ። ፋታ ገለ ኣይትቐርብዎን ኢኹም? ኣይትቐርብዎን ኢኹም? ኖ፣ ኖ። ካልእ ዝስተ ከ እንታይ? ዝስተ ኸኣ ብብዝሒ ማይ ከተዘውትር ኣለካ። ጽማቕ ገለ። ጽማቕ። ፈሳሲ ዝበዝሕ። ጽቡቕ። ኦኬ፣ ጽቡቕ። ዋጋታት ዘን ብሽክለታታት ኣዝዩ ክቡር እዩ። ሓገዝ እንተዘይረኺብካ ክትቀርበን ኣይከኣልን እዩ። ሄኖክ ነዛ ብሽክለታ ዝወነነ እምበኣር፣ ኩሉ ኣባል ስድራ ቤቱ ኣብ ዕቤቱ ስለ ዝወፈረት እያ። ቤተሰቡን ካልኦት ፈተውቱን ኣኮታቱን እውን ናቶም ተራ ነይርዎም እዩ ኣብ ምስናቕ ዕጥቅታት ቅድድም ብሽክለታ ሄኖክ። ፍልይቲ ሓበን ዝፈጠረትልካ ኣየነይቲ ውድድር እያ ነይራ? እስኪ ፍልይ ዝበለት ኣብ ኣእምሮኻ ዘይትርስዓ። እወ፣ ናይ ሄኖክ ፍልይቲ ሓበን ተሰምዐትኒ ኣብ ቀዳመይቲ መዓልቲ ናይ ማውንቴንን ኣብ ናይ ጋቦን ንመጀመርታ ተጻዊቱ ኣብ ናይ ጋቦን፣ ኣብ ናይ ጋቦን ኣብ ሓንቲ መዓልቲ ሰለስተ ማልያ ወልዩ ኣብ ሓንቲ መዓልቲ። ስለዚ ሕጂ ኣነ እንታይ ማለት ይመስለካ? ሕጂ እቲ እዋን ንዓይ ኣብ ሓንጎለይ እዚ ፍሉይ ፍጥረት እዩ ንዓይ፣ ፍሉይ ተዘክሮ እዩ። ስለዚ እሳ ክዝክራ ከለኹ ኣብ ሓንቲ መዓልቲ ሰለስተ ማልያ፣ ናይ ዓቐበት ማልያ ወሲዱ፣ ናይ ብሉጽ ተጻዋታይ ወሲዱ፣ እንደገና ናይ ንኡስ መንእሰይ ወሲዱ። ሽዑ ኣብቲ ኣብ ሻዕ መዓልቲ ኣነ ብረድዮ ክከታተሎ ከለኹ፣ ብቴሌቪዥን ረድዮ ምስ ተኸታተልኩ፣ ንዓይ ብጣዕሚ እዩ፣ በቃ፣ ናይ ሻዕ መዓልቲ ሓድሽ ህይወት፣ ሓድሽ ፍጥረት። ከምዚ ፍጥረት ክትወልድ ከለኻሲ ንዓኻ ዝስምዓካ ሓበን ካልኣይ መንገዲ የብሉን። ኣብ ዝኾነ ይኹን ውድድር፣ ደገፍ ወለድን ተዓዘብትን ወይ ቲፎዞ ምህላው ርእሱ ዝኸኣለ ናብ ዓወትን ጽባቐን ዘሰጋግር ኩነት እዩ። ቲፎዞ ተዘይብሉ ብሽክለታስ መቐረት የብሉን ማለት እዩ። ቲፎዞ እዩ ደጉየካ ማለት እዩ። ናቶም ጸሓይ ንፋስን ከየበሉ ኣብቲ ኮርሶ መጺኦም ኮፍ ክብሉኻ ከለዉስ ብጣዕሚ እዩ ሞራል ኣለካ ተሰኒእካ። ኩሉ በቃ ኣብ ድኸድካዮ ኣጆኻ ብሉኻ። ናይ ምሸት ዋላ ጸዊዖም ኮፍ ኣቢሎም የዕልሉኻ። ቲፎዞስ ብጣዕሚ ዓብዪ መኽሰብ እዩ ማለት እዩ። ወላዲ ወሳኒ እዩ ኣብቲ ጸወታ፣ ቲፎዞ ማለት እዩ። ንስኻ ኣብ ትህልወሉ ወይ ከዓ ወላዲ ከምዚ ይማሙቕ እዩ፣ እቲ ተጻዋታይሲ ይማሙቕ እዩ። ምኽንያቱ ኣብቲ ጎኒ ኮንካ ዋላ እኳ ትምልኣሉ እንተዘይብልካ፣ ሞራላዊ ደገፍ ኣብኡ ኮንካ ኣጆኻ እንድሕር ኢልካዮ ግን እቲ ዝዓበየ እዩ። ወላዲ ኩሉ ግዜ ንውላዱ ክሕግዞን ክሕብቦን ኣለዎ። በቲ ናቱ ድልየት ከኣ ክኸይድ ኣለዎ። ዝዓበየ መኣዲ በል ህዝቢ እንድዩ። ንስኻ ሓደ ንእሽቶ ኢኻ፣ ረሃይ ኢኻ። ባሕሪ ግን ህዝቢ እዩ። እቲ ሰብ ብምሉኡ ብዛዕባኡ ክዛረብ ካብ ጫፍ ናብ ጫፍ ክሰምዖ ከለኻ ዝስምዓካ ሓበን፣ ዋላ እኳ ወሊድካዮ ተኾንካ፣ ውላድ ናይ ሓባር ምዃኑ ኢኻ ክትኣምን ትኽእል። ኣብዚ ደረጃ እዚ ከመይ ኢሉ እዩ በጺሑ እዚ ቆልዓ እዚ? እንታይ እዩ ኮይኑ? እንታይ እዋኑ? ንእሽትኡ፣ ንኡስ ዕድመ ምዃኑ ከምዚ ምብጽሑ እዚ ብጣዕሚ፣ ብፍላይ ኣብዚ ዘለናዮ እዋን ከምዚ ቆልዓ እዚ ንኸተፍሪ ዕድለኛ ሰብ ጥራሕ እዩ። ተቐዳዳማይ ሄኖክ ሙሉብርሃን ኣብ 2016 ኣብ ቀጠር ኣብ ዝተኻየደ ሻምፒዮን ዓለም ተሰሊፉ ጽቡቕ ዓወትን ተመክሮን እዩ ደሊቦም። ኣብ ኩለንተን ኣብ ወጻኢ ሃገር ዘካየደለን ውድድራት ከኣ ከም ጋሻ ተቐዳዳማይ ዘይኮነ ከም ምኩር ተቐዳዳማዩ ብቕዓቱ ዘመስከረ። ዝደመቐን ኣንጸባራቕን ዓወታት ከመዝግብ ትጽቢት ኣለካ ዶ ብወገንካ? ርግጸኛ ዲኻ? ከመይ? እንታይ ናትካ ትጽቢት? እወ፣ እንታይ መሲልካ? ኣነ ትጽቢት ናተይ ሕጂ እዚ በጺሕዎ ዘሎ ኣኻሊ ኣይኮነን ንዓይ። ብፍላይ ምኽንያቱ እንታይ መሲልካ? እቲ ናትካ ድሌት፣ እቲ ወፍሪ ናትካ ኣብ ዝለዓለ ክትበጽሕ ኣለካ። ኣብ መንጎ እንድሕር ተቋርጾ ኮንካ ትርጉም የብሉን። ዕድሜኻ ስጋብ ዘሎ ግዜ ሓደ ፕሮፌሽን ከይኮንካ ኣብ መንጎ ዲስኳሊፋይ እንድሕር ጌርካ ትርጉም እውን የብሉን። ወፍርኻ እውን ዜሮ እዩ። ኣብ ነዊሕ ክበጽሕ ምዃኑ ኣነ ርግጸኛ እየ። እዚ በጺሕዎ ዘሎ በጺሑ ኢለ ኣነ ኣሚነ ኣይኮንኩን፣ ዋላ ንሱ እውን ዝኣምነሉ ኣይኮነን። ኣነ ኣብ ፖድዮም ቱር ዲ ፍራንስ ከይደየበ ንሄኖክ ኣነ ኣይዕርፍን እየ፣ ንሱ እውን ሓንጎሉ እውን ከምኡ ኮይኑ እዩ ዝስምዓኒ። ብሄር ኣይ ሆፕ ክበጽሓ፣ ክንበጽሕ ከዓኒ ተስፋ ንገብር። ሄኖክ እምበኣር፣ እዚ ኣብ ስዊዝ ዝወሃቦ ዘሎ ትምህርቲ ድሕሪ ምዝዛሙ፣ ናብተን ዓበይቲ ክለባት ዓለምና ክስለፍ ገፊሕ ዕድል ከም ዘለዎ እዩ ዝግለጽ ኣሰልጣኒ ሳምሶም ሰለሙን። ድሮ እውን ከም በዓል ፊደር ቲም፣ ዳይሜንሽን ዳታ ዝኣመሰላ ክለባት ዓለም ጠለብ ኣቕሪበን ኣለዋ። ይኹን ደኣ እምበር ሄኖክ ዝቕጽል ትምህርቲ ናይ UCI ዛዚሙ ናብ ካልኦት ብኹሉ ሙሉ ዝሰልጠናን ዝሃብተማን ክለባት ንምጽንባር እዩ ራእዩ። ኣሰልጣኒ ጋንታ ኣስፔኮ ሳምሶም ሰለሙን፣ መጻኢ ናይ ተቐዳዳማይ ሄኖክ እንታይ ይመስለካ? ብውልቅኻ ክትሪኦ ከለኻ መጻኢኡ ከመይ ኮንካ ትግምግሞ ስኻ? እወ፣ መጻኢኡ ዳርጋ ንክትግምቶ ዳርጋ ብዙሕ ኣነ ዘጸግመን ኣይኮነን ማለት እዩ። ብናተይ ክሪኦ ከለኹ፣ እቲ ናቱ ፕሮግረስ ክሪኦ ከለኹ ካብ ግዜ ናብ ግዜ፣ ብፍላይ እዚ ናይ ካልኣይ እብረ ናይ ስልጠንኡ እንድሕር ወሲዱ፣ ኣነ ኣብ ዝሓጸረ ግዜ ኣብተን ዓበይቲ ጋንታታት ወርልድ ቱር ዝሳተፋ ቲማት ኮይኑ፣ ኣብ ዓለም ኣብዚ ዓበይቲ ግራንድ ቱራት ዝወዳደሩ እቶም ሌጀንድ ወይ ከዓ እቶም ናይ ብሓቂ ሞዴል ናይ ሃገርና ከም በዓል ዳንኤል፣ ከም በዓል ናትናኤል መርሃዊ ዝወዳደሩልዎ ተቐዳደምቲ ማለት እዩ ዘለወን ጋንታታት ኣብ ዝተፈላለየ ኣብተን ዓበይቲ ጋንታታት ኣትዩ ጎኒ ጎኒ ናታቶም ተካኢ ኮይኑ ንሃገርና ይኹን ንሽሙ ዘጸውዕ ተቐዳዳማይ ከም ዝኸውን ኣነ እቲ ራእየይ ኣብ ዝሓጸረ ግዜ ዳርጋ ብዙሕ ጥርጥር የብለይን ማለት እዩ። ስለዚ እዚ መስል እቲ ናይ ሄኖክ መጻኢ ናተይ ግምተይ ማለት እዩ። ብሓፈሻ ሕጂ ሃገርና ከም በዓል ሄኖክ ዝኣመሰሉ ኣዝዮም ብሉጻት ተቐዳደምቲ ካብ እዋን ናብ እዋን ተፍርያ ዘላ። ኣብ ዝተፈላለየ ኣህጉራዊ ውድድራት ከኣ ዓወታት እናተሓፍሰ ይመጽእ ኣሎ። ኣብዚ ቅሩብ እዋን እውን ለንቅነ ሓደ ውድድር ኣብ ሃገርና ክካየድ ተመዲቡ ኣሎ። ስለዚ እንታይ ትጽቢት ክህልወና እዩ? ብደረጃ ሃገርና ከመይ ዝኣመሰለ ዓወት ክሕፈስ ይከኣል ትብል? እወ፣ እዚ ኣብ ዝመጽእ ዘሎ እዚ ኣብ ኖቨምበር ኣብ ወርሒ ሕዳር ዝካየድ ናይ ንመጀመርያ ግዜኡ ማለት እዩ ኣብ ኣፍሪቃ ናይ ኣፍሪካን ኔሽንስ ካፕ ዝበሃል ንመጀመርያ ግዜ ኢና ክንሳተፍ ማለት እዩ። ንሕና ኤርትራ ከተእንግድ እያ ማለት እዩ። ስለዚ ምድላዋትና ድሮ እውን ጀሚርና ኣለና። ካብቶም ንኤርትራ ወኪሎም ዝቀራረቡ ተቐዳደምቲ ድማ ሓደ ሄኖክ እዩ ማለት እዩ። ስለዚ እቲ ፕሮግራም ዝበዝሕ ዳርጋ በቶም ናይ ውሽጢ ሃገር ዘለዉ ተቐዳደምትና ዓቕምና ክንፍትሽ ስለ ዝተባህለ ምስ ኩሉ ኩነታት ኣብ ግምት ብምእታው ብኦም ኢና ክንሳተፍ ማለት እዩ። ናይ ብሓቂ እዞም ኣብ ውሽጢ ሃገር ዘለዉ ተቐዳደምቲ እውን ብዙሕ ሰናፋት ኣይኮኑን ማለት እዩ። ስለዚ ናይ ብሓቂ ምስተን ዝመጻ ሃገራት ኣብ ግምት ብምእታው እቲ ናህና ዓወት በዞም ኣብ ውሽጢ ሃገር ዘለዉ ተቐዳደምቲ ከም ንዕወት እቲ ናተይ እምነት ኣዝዩ ልዑል እዩ ማለት እዩ። ነመስግነካ ኣሰልጣኒ ጋንታ ስፔኮ ሳምሶም ሰለሙን ስለቲ ዝሃብካና መብርሂ ክብረት ሃበለይ። ክቡራት ተኸታተልትና፣ ብወገንና እውን ንከም ሄኖክ ዝኣመሰሉን ብሓፈሻ ንኩሎም ተቐዳደምቲ ኤርትራ ኣብ ዝካየድ ሃገራዊ ይኹን ሃገራዊ ውድድራት ዓወት ንምነየሎም። ኣብ UCI ዝካየድ ግብራውን ክልሰ ሓሳባውን ትምህርቲ ዕረፍቲ ዘይህብ እዩ። ውድድር ከኣ ብቐጻሊ ይስራዕ። ኣብ ዝተሳተፉ ተቐዳደምቲ ምኩራትን ሓያላትን እዮም። ሄኖክ እምበኣር ምስዞም ተወዳደርቲ እዚኣቶም ብምስላፍ ርእሱ ዝኸኣለ ተመክሮ እዩ ዝቐስመሉ ዘሎ። ኣብ ቀረባ ግዜ ከኣ ኣሰርቶም ኣቐዲሞም ኣብ ዓበይቲ ኣህጉራዊ ውድድራት ተሰሊፎም ስሞምን ስም ሃገሮምን ዘጸውዑ ኤርትራውያን የሕዋቱ ፕሮፌሽናል ተቐዳዳማይ ክኸውን እዩ ሕልሙ። ስለዚ ሕጂ ማዕረ ክንደይ ርግጸኛ ኢኻ እስኻ ኣብዚ ትኸዶ ዘለኻ ህይወት ናይ ቅድድም ብሽክለታ ዕዉት ኮንካ ዝያዳ ደሚቕካ ንክትወጽእ ብደረጃ ኣህጉር ዕዉት ኮንካ ክትወጽእ ከመይ ተስፋ ኣለካ? እወ፣ ወላ ሓንቲ ኣምላኽ ጥራይ ተሓወሶ እምበር፣ ወላ ሓንቲ ኣነ ክጽዕር እየ። ኣይ ሆፕ ከኣ ኔክስት ዓመት ፕሮፌሽናል ኮይነ ክወጽእ ኣምላኽ ሓግዘኒ። ሄኖክ ሙሉብርሃን ዛጊት ኣብ UCI ኣብ ዘካየደሎም ውድድራት ዘሐብንን ጸባ ዘስትን ዓወትን ተመክሮን እዩ ሓፊሱ ዘሎ። እወ፣ እቲ ጸወታታት ብዙሕ ጌም እየ ገይረ ማለት እዩ። ኣብ ቱር ኣትዩ ማለት ናይ ኣርባዕተ መዓልቲ ናይ ሓሙሽተ መዓልቲ ዝካየድ ነበረ ማለት እዩ። ኣብ ብምሉእ ዝጻወቶ ነበርኩ ክሳዕ 20 ይውድእ ነይረ ኣብ GC ማለት እዩ። GC እንታይ እዩ GC? GC ናይ ብጫ ማልያ ማለት እዩ። ኣብ ሓንቲ ጸወታ ከኣ ዝኸበረት ነይራ ቱር ሞዘል ትበሃል ምስ በዓል ሎቶ ገለ ዝተጻወትክዎ ማለት እዩ። ኣብ ሓንቲ ጸወታ ካልኣይ ኣትየ ማለት እዩ። እታ ዝኸበደት መድረኽ ማለት እዩ 179 ኪሎ ሜትር ነይራ። ጽቡቕ ሞገስ ዋላ ረኺበሉስ። ኣነ ከመስግኖም ደሊ ወለደይ ማለት እዩ፣ ቲፎዘይ፣ ንክለበይ ክለብ ኣስፔኮ ማለት እዩ፣ ናብዚ ደረጃ ዘብጻሕትኒ ማለት እዩ፣ ንኣሰልጣኒነይ ሳምሶን ሰሎሞን ማለት እዩ፣ ንኹምሎም ቲፎዘይ ሞራል ዝህቡኒ ኸኣ። ክቡራት ተኸታተልቲ መደባት ሞዛይክ፣ እምበኣር ምስ ሄኖክ ሙሉብርሃን ክንገብሮ ዝጸናሕና ዕላል ኣብዚ ወዲእና ኣለና። ንተቐዳዳማይ ሄኖክ ሙሉብርሃን ብደረጃ ኣህጉር ዕዉት ኮይኑ ፕሮፌሽናል ተቐዳዳማይ ኮይኑ ስሙን ስም ሃገሩን ክጸውዕ ሙሉእ ምኔትና እዩ እሞ ብሩኽ ሰንበት ክኾነልና ይምነ። የቐንየልና።